ኤልሳቤጥ ክትወልድ ኣዋርሓ በጽሐ ወዱን ወለደት ጎረባብታን ኣዝማዳን ድማ እግዚአብሔር ምሕረቱ ከም ዘዕብየላ ሰሚዖም ምስኣ ተሓጐሱ ኣብ ሳምነይቲ መዓልቲ ድማ ኮነ ነቲ ህፃን ክገዝርዎ መጹ ብስም ኣቦኡ ከዓ ዘካርያስ ሰመይዎ ሽዑ ኣዲኡ ኣይፋሉን ዮሐንስ እዩ ዝስመ ኢላ መለሰት ንሳቶም ካብ ዓሌትኪ በዚ ስም እዚ እተሰመየ የልቦን በልዋ ነብኡ ድማ እንታይ ክስመ ከም ዝደሊ እናመልከቱ ሓተትዎ ንሱን እሽቶ ሰሌዳ ለሚኑ ስሙ ዮሐንስ እዩ ኢሉ ጸሓፈ ኩሎም ከዓ ተገረሙ ቦቦ ኣፉ ተኸፍተ ልሳኑውን ተፈትሐ ንኣምላኽ እናመስገኖ ከዓ ተዛረበ ኣብ ኩሎም ጎረባብቶም ከዓ ፍርሃት ኮነ ብዘሎ እዚ ነገር እዚ ኣብ ኩላ ዝባን ይሁዳ ተወሬ ዝሰምዕዎ ዘበሉ ከዓ እዚ ህፃን እዝስ እንታይ ኮን ክኸውን እዩ ኢሎም ኣብ ልቦም ሓዝዎ ኢድ እግዚአብሔር ድማ ምስኡ ነበረት ነቡ ዘካርያስ ድማ መንፈስ ቅዱስ መልኦ ከምዚ ኢሉ ተነበየ ንህዝቡ ስለ ዝበጽሖምን እተበጀዎምን እግዚአብሔር ኣምላኽ እስራኤል ይባረኽ ከምቲ በቶም ካብ ጥንቲ ዝነበሩ ብኣፍ ቅዱሳን ነቢያት እተዛረቦ ኣብ ቤት ዳዊት ባርያኡ ቀርኒ ምድሓን ኣተንሳኣልና ካብ ጸላእትናን ካብ ኢድ ኩሎም ዝጸልኡናን ከድሕነና ምስ ኣቦታትና ምሕረት ክገብር ነቲ ቅዱስ ኪዳኑ ክዝክሮ እቲ ነቦና ኣብርሃም ዝመሓለሉ መሓላ ክህበና ብቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒንና ብዘይ ፍርሃት ከነምልኾ ኢና ኣታ ህፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም መገዲ ኸተቐንዕ ቀቅድሚ ጐይታ ክትከይድ ኢኻ እሞ ነቢ ልዑል ክትበሃል ኢኻ ነጋርና ናብ መገዲ ሰላም ከቐንዕ ነቶም ኣብ ጸልማትን ኣብ ድነሞትን ተቐሚጦም ዘለዉ ከብርህ ስለ ርኅሩሕ ምሕረት ኣምላኽና ብኡኡ ካብ ላዕሊ በርቂ ፀሓይ ክበጽሓና እዩ እቲ ህፃን ዓበየ ብመንፈስ ከዓ ደልደለ ክሳዕታ ንእስራኤል ተገልጸላ መዓልቲ እውን ኣብ በረኻ ይነብር ነበረ